ሂማን፣ እንታይ ኢና ንርኢ ዘለና፣ እንታይ ኢና ንሰምዕ ዘለና? ኣንቲ መስተይ ቡን ዓዲ ኮይንና ሓለፉ ተባሂልና ሂማን። ዋ፣ መውፅእ ኣፍ ኮይንና። ዝሓወይሲ፣ ዝሓወይሲ፣ ኣፉ ብኽፉቱ ከም ገዲፍዎ ዝኸደ ንህቢ ቆፎ ብጋህጫሙ ክነብር፣ ትም ኢልኪ ክትርኢ እንታይ ኢኺ ትገብሪ ዘለኺ? ሕጂ ኸ ብዛዕባ ተስካር ዲኻ ክትዛረበኒ? ብዛዕባ ተስካር እምበር ብዛዕባ ምንታይ ደኣ ክዛረበኪ? ኣንቲ፣ ወይለይ፣ ኣይ ከማኺ በዓል ጽጌረዳ እንድየን ትማል ትማሊ ኣብ ሰብኡተን ሓቲመን ዘለዋ። እንታይ እሞ ዘይገበርኩ? እንታይ ኾንኪ ዘይትገብሪ? እንታይ ኾንኪ ዘይትገብሪ? ተነቂሕኺ ተመቂሕኺ ተስካር ሰብኣይኪ ተሕልፊ። ተኸልኪሉ እንድዮም ዝብሉ ዘለዉ። መን እዩ ዝኽልክል? ኩሉ። ሬድዮ ዲኻ ክትብል፣ ቴሌቪዥን፣ ኩሉ ኣብያተ ምምሕዳራት እኽለ ማይ ኣይትግበሩ ይበሃል ኣሎ። እንታይ ምልኮቶ? እንታይ ምልኮቶም ሄማን? ወይለይ፣ ምምሕዳር ናይ ሰማይ ንበይኑ፣ ምምሕዳር ናይ ምድሪ ኸኣ ንበይኑ። ግርም እባ ኣብ ምድሪ ኮንካ ብዛዕባ ሰማይ ምምዳር። ዋ፣ ከማን ተስካር ንተስካሩ ምጽጋቡ እንድሕር ክነረጋግጽ ኮይና፣ ብዝሕላን ብሜስን ክኸውን ክኽእል ኣለዎ። ዝሕላን ሜስን ጌርካ እሞ ከም ዝጸድቕ ብኸመይ ክነረጋግጽ ንኽእል? እንተ ኮይንና ዘይነረጋግጽ ሄማን፣ እንተ ኮይንና ዘይነረጋግጽ፣ ኩሉ ጥሙይ፣ ኩሉ ጸሚኡ ዝመጸ፣ ዝሕልኡን ሜሱን ምስ በልዐ፣ መንግስተ ሰማያት የዋርሶ ኢሉ ክምርቕ እንከሎስ፣ ናይዚ ኩሉ ህዝቢ ብጥሙር ኣየጽድቖን ዶ ትብሊ? ወረ ምናልባት ካሜራ ከይተማልአ ከይዱ እምበር፣ ምስቶም ጻድቃናት ተሳኢሉ እውን ምሰደደ። ኣሕጺብና ከኣ መርኣናኪ። እዛ ዝብለኪ እያ ሄማን። እወ። ግን ከኣ ኣስፍሃ ሓወይ ሕስብ ተበልናዮሲ፣ ደቂ ሰባት ግብርና እያ ተጽድቐና። ኣይ! ብግብርስ በሊ ተሪፉ። እዋ። ብግብርስ ተሪፉ ሄማን። ሕጂ ደሞ ሓወይ ኢለ ኣነ ከቀባጥር፣ ሕጂ ደሞ ዘይናቱ ክቦ ኮይነ፣ ስኺ ድሕሪ መርዓ ክትፈልጥዮ። ሓወይ ግን ምሳይ ተወሊዱ ዓብዩ ስምዒ ሄማን። ግደፍ እናበልክዎ ኣብ ዓውዲ እንዳ ብርሃ ኢድ እንዳማቱ ዋልድ እናጠወየ። ንህለ ምጥፍፋእ፣ ካብቲ ምቕጣፍ፣ ካብቲ ምስራዕ፣ እዛ ቴሌቪዥን ንባዕላ ፍርቂ ኣይተኸፍለን ሄማን። እንታይ ኢኺ ስኺ ክተዛርብና ደሊኺ? እዛ ሬድዮ ንህለ እዛ ኣይከፈላን ጥራሽ እናተመላለሰ ወዲ ጦቕ ኣቢልኒ ዋናኣ ሞይቱ ኢለዮ ደንጊጹ ከይዱ። እዛ ካሴት ትውሕጥ እውን ኣይተኸፍለትን። ብግብርስ ኣይጸድቕን። ብግብርስ ይትረፍ ክጸድቕ ሂማነይ ብኣፍ ደገ ማዕድዩ እውን ዝሪኣ ኣይመስለንን መንግስተ ሰማያት። ኣይሪኣን እቲ ሓወይ ኣይሪኣን። ወረ ባዕሉ ከዲኑ ክሎ እንቋዕ ፌራ ይለብለበኪ። እንቋዕ ፌራ ኣንስቲ ብዚሕ እንቋዕ ከም መንደዓት ፌራ ይለብለበኪ ሂማነይ። ጥራይ ሕጂ፣ ጥራይ ሕጂ። ኣብርሃ ከማን መጺኒ ነይሩ እዩ። እንታይ ደኣ በለ? እሱ ኸኣ እኽለ ማይ ኣይትግበሪ ኢሉኒ ከይዱ። ኣየብርሃሉ፣ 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 ኣየብርሃሉ ብሰማይ ኣየብርሃሉ ብምድሪ። ከየጽድቖ ኮነ ኢሉ ከየጽድቖ። ኣብርሃ ደኣ ተነጊርዎ እንድዩ። ብሓበሬታ ተነጊርዎ፣ ብጽሑፍ እውን ከም ዘይጸድቕ ተነጊርዎ ኣብርሃ ሂማን። እንታይ ኢኺ ተዛርብና ደሊኺ? ምስኡ ክነድድ ካልኣይ ይኾኖ። ንሱ ክምሽለጥ እንከሎ እቲ ሓወይ ከኣ ክልብለብ ደልይዎ፣ እቲ ከለባልቦ ደልዩ። ኣብርሃ ደኣ እሞ ይትረፍ ዝሕላን ሜስን ጌርካሉ ነቲ ዕዱም ሰብ ሓደ ብዕራይ ሂብካዮ እውን ዘጽድቕ ግብሪ የብሉን። ኣነ እብለኪ ኣለኹ፣ እመንኒ እብለኪ ኣለኹ። ከተሓርሮ እወ ከተሓርሮ እንቲ። ካብ በልካስ በል እሞ ነቶም ቀሺ ባዕለይ ህድእ ኢለ ክላዘቦም። ግን ዝቕበሉኒ ኣይመስለንን ንሶም እውን። ተመርጸ ከም ዝነገረትኒ ቤተክርስትያን ኣውራ እዮም ከምኡ ወጊዶም ዘለዉ። እንታይ ኣእትዋ ተመርጻ? እንታይ ኣእትዋ ተመርጻ? ሄማን ልቢ ሰብ ክትትኩስ ትደሊ። ተመርጻ ሰብ ኮይናስ ብዛዕባ ሓወይ ክትዛረብ፣ ብዛዕባ ተስካር ስምዒ። ተመርጻስ ንምዃኑ ለባም ኢኺ ሂማን። ድሕሪ ጥምቀታስ ቤተክርስትያን ዝተመልሰት ኮይኑ ይስምዓኪ? መን ክሓምየላ ሂማን? መን ሓለፈ መን ተረፈ ክብለላ? መን ጓል መን ተሓሲማ፣ መን ጓል መን ጠኒሳ ክብለላ? መን ስጋ ሰብ ክምንጨተላ? እንታይ ክተዛርብና? ዝኸውን ግበሩ። ዋ። እምበኣር እቲ ሓወይስ መዛረቢ በዓል እዚኣ እዩ ኮይኑ። ኣስፍሃ። በቃ ኣስፍሃ። ሓወይ! እንታ ለዋህ ሓወይ! ኣንታ ዘይናቱ ዘይደሊ ሓወይ! ኣንታ ምስጊን ለጋስ ሓወይ! ኣስፍሃ ኣንታ በቃ። ስነ ስርዓተኛ ሓወይ! ንታፍላ ጸዊዓ ክነግሮ እየ ንዓዲ። ኩላ ኣዳልው እያ። ዋ! እምበኣር፣ እምበኣር ኣብ መንገድኻ እናሓመኻ መጺኻ እናመንጨትካ። ኣታ ስማዕ፣ መጀመርታ ሰላም በልና እዝጌር። ዘይልፍደልካ ኣንታ፣ ዘይልፍደልካ ከምቲ ኣረጊት፣ እቲ ሓወይ ጽቡቕ ከይረክብ፣ ከይጸድቕ፣ ኣፉ ከይዕበስሲ፣ ንሂማን ሰባት እናለኣኽካ ከይተስክርየልካ ትመኽራ ኣለኻ። ስማዕ፣ መጀመርታ ስቕ ኢልካ ዛዕገፍገፍ ኣይትበል፣ ዛዕጋፍ። ኣነ ኣይበልኩን፣ ኣይበልኩን። ኢልካ፣ ኢልካ ኣይበልኩን። ነጊራትኒ። ኣነ ዝበልኩ፣ እኽለ ማይ ተሪፉ፣ ተስካር ግን ኣይተረፈን እየ ደኣ ዝበልኩ እምበር፣ ዝተዛረብክዎ ዘረባ ፍለጥ። እንታይ ፍልልይ ኣሎ? እኽለ ማይ ግን ተሪፉ። እንታይ ፍልልይ ኣሎ? እኽሊ እንተተሪፉ እኮ ተስካር ተሪፉ ማለት እዩ። እዋ፣ እንታይ ኮይኑ ዘይብሉ? እዋ። ንስኻ ዓምዓም እንዶ ንሓፍትኻ ብጮማን ብዝሕላን ኣተስኪርካ ኣይጸደቕካያን። ኣንታ ሌባ። ሕማቕ መዓልቲ ውዒለ። እንታይ ሕማቕ ሕማቕ መዓልቲ ውዒለ። ውዒለ? ኣዝማድካን ንስኻን ክትጸድቕ፣ ንሕናን ከኣ መጻወቲ ኣጋንንቲ ክንከውን ኩዕሶ። እንታይ ጽቡቕ ረኺበ? ድሕሪ ሕጂ ብዛዕባ ሓወይ እንተተዛሪብካ ክትጸግባ ኢኻ እብለካ ኣለኹ። መሰናግለኻ፣ መሰናግለኻ ስጋ በሊዕኻ። ሰብኣይ ስነ ስርዓት ግበር። ግደፍ እየ ዝብለካ። ስጋ ኣቦይ ግደፍ። ከውርደልካ እየ፣ ከውርደልካ እየ። በል ኣይትረክብን ኢኻ፣ ዝሕላ የለ፣ ጮማ የለ፣ ኣይትረክብን ኢኻ። መሰናግለኻ ክትጠዊ። ቆንቋን ኣረጊት። ተኾነ ንዓኻ ዝኸውን ሰፈር እኳ ኣይርከብን እዩ። ድርባይ፣ ድርባይ፣ ድርባይ። ኤልያስማ፣ ከመይ ትውዕል? መስጎኖ። ደሓን ዶ ውዒልካ? ደሓን ዶ ውዒልኩም? ከመይ ትውዕል? መስጎኖ እንሀለናካ። ሓወይ ከተስኩር እየ። ዋ፣ ኣታ ንሕና ናይ ተስካር መዓት ተዛሪብናካ እንታይ ዓዲ መንጎ ኣብ ክልተ ተመቒላ፣ ገሊኣ ኣይተስከር፣ ገሊኣ ኣይተስከር ኢላ፣ ኣብ ጸለመ ሒዛትኒ ዘላ፣ ኣፍካ እንተዘይበለ እንሀለ እንዶ ገጽካ ናይ ተስካር ዳስ ትመስል። ስምዓኒ በል ኣስፋ፣ እቲ ግልጺ ዶ ክነግረካ? ንገር። ደይ ንሳ ካይትጎይ ኢለ እምበር ዓዲ ብምሉኣ ኣስፋ ኣፍ ሓዊ ድያ ዓበሰ እናበለት ክትሓመካ እንድያ ትውዕል ዘላ። ሓቆም፣ ሓቆም፣ ሓቆም። ከመኻትኩም ለባማት ደኣ ከምኡ ብለኒ። ተኣረጊት እንሀለካ ትመን ኢኻ ትብሎ ብርሃ ግን ንሂማን ሰብ እናለኣኸ ነዚ ሓወይ ኣፉ ይኣይ ክንዲ ጽድቂ ዝመልእስ ዶሮና ክመልኦ። ክትስከር የብሉ እናበልካ ግደፎ። ኣተስክሮ፣ ኣተስክሮ፣ ኣስፋ ሓወይ፣ ኣተስክሮ። እምበርከ፣ እምበርከ ክፍሎም ሓወይ፣ እቲ መንግስተ ሰማያት ኣብርሃን ዘመዱን ቀጽሪ ገይሩ ድዩ ንበይኑ ክነብረሉ? ንኹላትና ዶ ኣይኮነን ኣባጅጎ ሂብና? ግደፎ፣ እንኳዕ ኣይቀተልክዎ፣ ሕጂ በረኻ ረኺበ። ኣብርሃ ቆራሕ እንዲ። ኣብርሃ ቆርበት ወ፣ ቆራሕ እንዲ። ዝሌባ። ስማዕ እንዶ፣ ብዝሕላን ብጮማን ከይተተስክሮ፣ ሓውኻ ኣብ መንግስተ ሰማይ ጸዲቑ ከይነብርሲ፣ እምበር፣ ዋ። እምበርከ ወደይ፣ እወ። እምበርከ፣ ጮማን ዝሕላን ምስ በላዕኩም ክልቴኹም እስኪ ንኣብነት ንውሰድ። እወ። መንግስተ ሰማያት የዋርሶ እንተ ኢልኩምሲ፣ እወ። ክፍሎም ሓወይ። እወ። ዋላ እንተዘይሕኾረ ሰማይ ፍርቂ ሰማይ የብጽሖ እዩ። የብጽሖ ናይ ግድን። በቃ የእትዎ። በቃ፣ በቃ፣ የብጽሖ። ንሕና ምሉእ ሓገዝ ኣለና። ኣስፋ ባዕልና ክንሕግዘካ። ሓገዝና ባዕልና። እወ። ጮማን ዝሕላን ንምብላዕ ደኣ ምጹ እምበር ደሓን ሓገዝ። ክንመጽእ ኢና ኣስፋ ሓወይ። ኣተስክሮ ኢኻ። ቻው በል። ሕራይ ጸገም የለን። ሕራይ፣ ሕራይ እስከ በል። ዓዲ ብክልተ ተገሚዓ ኣላ። እንታይ ጉዳ? እንታይ ጉዳ? ፍርቆም፣ ፍርቆም ናይ ሓወይ ጽቡቕ ዘይደልዩ፣ ጽድቂ ሓወይ ዘይደልዩ ክትስከር የብሉን ዝብሉ። ፍርቆም ከኣ ይተስከር ዝብሉ። ይተስከር ዝብሉ፣ ይተስከር እባ ደኣ ምትስካርሲ። ንሂማን ነጊርያ ወዲእና ኣለና ታፍላ ሓወይ። እሞ ይተስከር ዶ ኢላ? ይተስከር። ግርም ጌርኩም ሕጂ። ሕጂ እቲ ናይ ስጋ ንዓኻ ሓላፍነት ክበካ። ቅሰን ደሓን ብዛዕባ እዚ ጸገም የብልካን። ግርም። ሕጂ እንታይ ሕሰብ? ጻዕዳ ላም። ጻዕዳ ላም። ቀራን ዘይኮነት። ሕራይ ደሓን። ስብሕቲ። ስማዕ፣ ጠባያ ጥዑም። ንሰብ ትኹን ንባዕላ ከም ኣላም ወጊኣ ዘይትፈልጥ። ብሓጺሩስ ንሳ እንተ ተሓሪዳስ ንሓወይ ዝያዳ ጽድቂ ክትውስኸሉ ትኽእል ላም። ጽቡቕ፣ ሕራይ ደሓን። ብርኽቲ ደሓን፣ ላም። ደሓን። እሳስ ከም ደውጻኹም እያ። ብዙሕ ተምጺኹም። ስብሕቲ፣ ውሕድ ደለ ድሕር ደኣ ኮይኑ ኸኣ ደለ ትኹን ደሓን። ደለ ትኹን። በቃ ታፍላ ሓወይ፣ ናይ ሕብራን ኣይትገደስ ዋላ ንዓኻ ትምሰል። በቃ ደሓን፣ ደሓን። ሕብርን ጠባይን እዩ ዘድሊ። ካን ጓል ከም ዝደለኻሲ እንዳማረጽካ። ታፍላ እንታይ ክግበር? ሕራይ በል ደሓን። ናይ ምሸት ወዲእኻ። ደሓን፣ ደሓን፣ ብዛዕባ እዚሲ ናባይ ግደፎ፣ ናባይ ግደፎ። ባኽሸይ ሓሊፍኩም ጸኒሕኩም? እወ ኣስፍሃ። ኣነ ደኣ ሻቦም በጺሖም ኢለ እንዲ። ሓቅኻ። እወ። ቆልዓ ሰዲዳ ትደልየኩም ኣላ ሂማን ምስ በሉኒሲ፣ እወ፣ ኣብኡ ከለኹ መጽየ። ከመይ ትኸውን ኣለኻ? መስጎኖ፣ ግርም። መስጎኖ ባቐሸይ ሳላ ጸሎትኩም። ውይ። መስጎኖ። እሾ ሳላ ጸሎትኩም ደኣ። ሃየ ሂማን። እወ ባቐሺ፣ መቸም በዓል ቤተይ ካብ ዝመውት ውሕድ ኣይገበረን። እወ ወልዳ። እወ ወልዳ። እዚ ሕያዋይ፣ እወ ሓቅኺ። ሕጂ ከተስክሮ ሓሲበ እሞ ክንላዘብ ኢለ እየ ጸዊዐኩም። ግርም፣ ግርም ጽቡቕ ሓሳብ እዩ። ሳላ ናይ ቤተ ክርስቲያን ጻዕርን ናይ መንግስቲ ደገፍን ሎሚ ተስካር ብዙሕ ድኻም ዘለዎ ኣይኮነን። ኣለዎ እባ ኣባ ቀሺ፣ ኣለዎ እባ። ኮሊፈኩም እምበር፣ ድኻም ደኣ መሊኡ እባ፣ ምልዕጣጥ ኣሎ፣ ጸዶ ንሜስ ዝኸውን ኣሎ፣ ትሕርዶ ስጋ ምጥባስ ኣሎ፣ ምምታር ኣሎ፣ ቁልዋ ኣሎ፣ ብዙሕ ድኻም ደኣ ኣሎ እምበር ኣባ ቀሺ። ኣስፋ ሓወይ፣ እወ። መንግስተ ኣምላክሰ ኢኮነ መብልዓ ወመስቴ ይብል እቲ ጽሑፍ። መንግስቲ ኣምላኽ ብመንፈስ ቅዱስን ጽድቅን ሰላምን፣ ትእዛዝ ኣምላኽ ብምሕላው፣ ብሓልዮት፣ ብፍቕሪ ደኣ እምበር፣ ብብልዕን መስተን ኣይትርከብን እዩ ዝብል እቲ ጽሑፍ። እወ። ኣይትርከብን። እወ። ካብኡ ኸኣ ንዝሞተ ሓሚሙ ከሎ ኣቐዲምካ እግዚኣብሔር ይምሓርካ ኢልካ እንተበጻሕካዮ፣ ዘይብሉ እንተነይሩ፣ ስኡን እንተነይሩ ኸኣ እንተሓገዝካዮ እምበር፣ ምስ ሞተ ተነባዕካሉ፣ ኣብ ሓመድ እንተደቀስካሉስ እንታይ ይዓብሰሉ? እንታይ ይዓብሰሉ ኣስፍሃ? ትርጉም የብሉን። እወ። በሉ ክኸይድ በሉ ኣነሲ ቁሩብ ዕርፍ ክብል ገዛ። ሕራይ ኣባ ቀሺ። ኣስፍሃ። ኣባ ቀሺ፣ ደሓን፣ ደሓን፣ ደሓን። ብሩኽ መዓልቲ ደኣ። ኣስፍሃ ሓወይ። እወ። እወ፣ ጸሎት እዩ ዘድሊ። ሕራይ ብሩኽ መዓልቲ፣ ብሩኽ መዓልቲ። ፍቕሪ ምድላይ፣ ኣይ፣ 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 ንዕስኪ ማሊ። ንዕስ ኮፍ በሊ። ሰሚዕካዮም ዶ ባቐሺ? ሰሚዐዮም። ሂማን ተጋጊና። ተጋጊና እወ። ኢሎም ኣባቐሺ ጽድቂ ብእምነት ብፍቕርን ትእዛዝ ኣምላኽ ብምሕላውን እምበሪ ብምብላዕን ምስታይን ኣይትርከብን እዮም። ትኽክል። ከምዚ እንተ ደኣ ኮይኑ ደኣ ሂማነይ፣ ከምዚ እንተ ደኣ ኮይኑ ደኣ በዓል መን ኢኺ ትብልዮ? በዓልቲ ነተን ስታላ ዝብኣቲ መን ኢኺ ሽሙ ትብልዮ? ገብራት። 40 ከብቲ ዘለዎ ቅድሚ እናቱ ብገመድ ተሳሒቡ ምደየቦ። ቀደም። በዓልቲ ድኻ ቡቱኽ ዓርከይ ትበርሀ ኸናቴራ ዘይብሉ ኸዓ ምሽክናይ ብሰርዲ ክነቱ ከም ብርቱዕ ሰራውር ቀላሚጦስ ንማዕሞቖም ክሃትፉ እዮም ማለት እዩ። ቀደም፣ ስለዚ ኣይተረፎም። ኣይኮነን። እወ። ሕጂ ኸዓ ከምዛ ዝበሉና ኣባቐሺ እኽለ ማይ ከየፍሰስና ብጸሎት ጌርና ንውሰድ። ብጸሎት። በቃ ብጸሎት። ብጸሎት ሂማን።